ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 13 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ኣብ ንኡስ ዞባ ሰረጀቓ ዝተተኽለ ፈልስታት ኣግራብ 80 ሚእታዊት ጸዲቑ። ኣብ ንኡስ ዞባ ሎጎ ዓንሰባ ኣብ ትግባረ መደባት ልምዓት ዘተኮረ ርክብ ኣብ መቐርካ ተኻይዱ። ኣብ ዓተከሌዛን ዝተጣየሱ ሓርበኛታት ስንኩላን ኣብ መነባብሮኦም ለውጢ ከም ዘምጽኡ ተገሊጹ። ኣብ መንጎ ኢራንን እስራኤልን ተፈጢሩ ዘሎ ምትፍናን ናብ ኲናት ከየምርሕ ስግኣት ከም ዘሎ ተገሊጹ። ወተሃደራዊ ዓቕማ ተደንፍዕ ዘላ ሩስያ ኣህጉር ሰገር ባሊስቲክ ሚሳይል ከም ዝፈተነት ሓቢራ። ኣብ ኣውስትራልያዊት ከተማ ሲድኒ ብዝተኻየደ ናይ ስሕለት መጥቃዕቲ ሰብኣዊ ክሳራ ወሪዱ። ኣብ ዞባ ማእከል ንኡስ ዞባ ሰረጀቓ ኣብ 2023 ካብ ዝተተኽለ ልዕሊ 276,000 ፈልስታት ኣግራብ እቲ 80 ሚእታዊት ከም ዝጸደቐ ኣብ ክፍሊ ሕርሻን መሬትን ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣፍሊጡ። ኣቶ ኣብርሃም ብርሃነ ንኤሪና ኣብ ዝሃቦ ሓበሬታ፣ እቲ ፈልስታት ኣብ 17 ምምሕዳራት ከባቢ ብመልክዕ ወፈራታት ከም እተተኽለ ብምግላጽ፣ ኣብቲ ዝድለ ደረጃ ክሳብ ዝበጽሕ እቲ ዝግበረሉ ክንክንን ሓለዋን ክሕይል ኣዘኻኺሩ። ዕላማታት ሚኒስትሪ ሕርሻ ንምስማር ኣብቲ ንኡስ ዞባ ዕቃበ ሓመድን ማይን ኣብ ግራት ሕርሻ፣ ምዝርጋሕ ምሩጽ ዘርኢ ናብ ሓረስቶት፣ ምትእትታው ጋብላዊ ቆፎታት፣ ምዝናቕ ኣዝርእቲ፣ ከምኡውን ምምዕባል ናይ ገደና ደርሁን ሓለዋ ጥዕና እንስሳን ብዝተወደበ ከም ዝስራሓሉ ድማ ኣብሪሁ። ንጥፈታት ምዕቃብ ሓመድን ማይን ብዕዙዝ ተሳትፎ ህዝቢ፣ ኣባላት ሓይልታት ምክልኻልን ወፋሮ ክረምታዊ ልምዓትን ብኣድማዕነት ከም ዝትግበር ዝሓበረ ኣቶ ኣብርሃም፣ ኣብ 28 ዓድታት 3623 ሄክታር ዛላ ኣብ ግራውቲ፣ 107 ሄክታር ቅናታዊ ዛላ ኣብ ማይ ኩዖ፣ 875 ሜትሮ ኪቦ ከትርታት ድማ ብእምኒ ከም እተሰርሐ ገሊጹ። ኣብ ንኡስ ዞባ ሎጎ ዓንሰባ ካብ 13 ምምሕዳራት ከባቢ ዝተዋጽኡ ኣመሓደርቲ ከባብን ኣካየድቲ ስራሕን ከምኡውን ሓለፍቲ ጨናፍር ሚኒስትርታትን ሰራሕተኛታት መንግስትን ዝተሳተፍዎ ኣብ ገስጋስ ልምዓታዊ መደባት ዘተኮረ ዘተ ብ11 ሚያዝያ ኣብ መቐርካ ተኻይዱ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ኣብ መስርሕ ህንጸት ዲጋታት፣ ምዝርጋሕ መስመራት ማይ፣ ምስራሕ ቀጽርን ምጽጋን ናይ ሓመድ ጽርግያታትን ልዕሊ 15,000 ጉልበት ሰብ ዝተሳተፎ ወፈራታት ከም እተኻየደ ብምጥቃስ፣ ንቕሓትን ውዳቤኦም መሰረት ዓወት ስለ ዝኾነ ብዕቱብ ከም ዝስርሓሎም ኣዘኻኺሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ ንህልው ኩነታት ኣመልኪቱ መብርሂ ድሕሪ ምሃብ፣ ኣብ መንእሰያትን ተምሃሮን ዝግበር ዘሎ ገዚፍ ወፍሪ እቲ ዝድለ ውጽኢት ንኽርከቦም ውህደት ናይ ኩሎም ኣካላትን ህዝብን ብቐንዱ ድማ ተራ ወለዲ ክዓዝዝ ጸዊዑ። ተሳተፍቲ ብግደኦም ከምዚ ዓይነት ርክባት ኣማእዛኒ ስለ ዝኾነ ክቕጽል፣ ምውዳድ መዘናግዒ ማእከል መንእሰያት ቆላሕታ ክወሃቦ፣ ከምኡውን ካልእ ርእይቶታት ኣቕሪቦም። ኣብ ዞባ ዓንሰባ ንኡስ ዞባ ዓተከሌዛን ብማሕበር ብዝተገብረሎም መበገሲ ደገፍ ዝተጣየሱ ሓርበኛታት ስንኩላን ዝሓሸ ናብራ ክመርሑ በቒዖም ከም ዘለዉ ገሊጾም። እቶም ሓርበኛታት ስንኩላን ንኤሪና ኣብ ዝሃብዎ ሓበሬታ፣ ብጉጅለ ብዝረኸብዎ ናይ ልቓሕ ዕድል ጠሓኒት ተኺሎም ብሓያል ኒሕ ሳላ ዝሰርሑ፣ ልቕሖም መሊሶም ትካሎም በብእዋኑ እናዕበዩ ይኸዱ ምህላዎም ኣብሪሆም። ምስጢር ዓወቶም ብስኒት ተጊሆም ምስርሖም ምዃኑ ዝጠቐሱ ኣባላትታ ብሽዱሽተ ዝቖመት ጉጅለ፣ ብሓንቲ ጠሓኒት ዘበገስዎ ስራሕ ኣብዚ ግዜ እዚ ናብ ሓሙሽተ ጠሓንቲ ከም ዝማዕበለ ብምሕባር፣ ንዝለዓለ ዕቤት ይሰርሑ ምህላዎም ኣፍሊጦም። መንግስቲ ካብ ተጸባይነት ነጻ ኮይኖም ነብሶም ንኸመሓድሩ ዝኸፈተሎም ዕድል ኣብዚ ደረጃ ንኽበጽሑ ዓቢ እጃም ከም ዝነበሮ ብምጥቃስ ድማ፣ ብማሕበር ንዝግበረሎም ቀጻሊ ምክትታል ኣመስጊኖም። ሓላፊት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ዓዲ ተከሌዛን ወይዘሮ ጸጋ ኪዳነ፣ ኣብቲ ንኡስ ዞባ ኣብ ዝተፈላለዩ ንጥፈታት ተዋፊሮም ዝርከቡ ሓርበኛታት ስንኩላን ከም ዘለዉ ብምግላጽ፣ እዞም ብጠሓኒት ዝተበገሱ ሓርበኛታት ግን ንኻልኦት ኣርኣያ ክኾኑ ዝኽእል ሓያል ናይ ስራሕ መንፈስን ውህደትን ከም ዘለዎም ኣረዲኣ። ቀንዲ ዕላማ ማሕበር ስንኩላን ርእሶም ንክኽእሉ ምስራሕ ምዃኑ ጠቒሳ ድማ፣ ስንኩላን ንዝተራሕወሎም ዕድላት ተጠቒሞም ነፍሶም ንምኽኣል ኣብ ዝገብርዎ ምንቅስቓስ ብማሕበር ዘድሊ ምድጋፍ ከም ዝግበረሎም ኣነጺራ። ኣብ ንኡስ ዞባ ናቕፋ ንቕሓት መንእሰያት ተምሃሮ ኣብ ትምህርቲ፣ ምኽባር ግዜን ባህሊ ንባብን ክብ ንምባል ኣብ ማእከላይን ካልኣይን ደረጃ ኣብያተ ትምህርቲ ሰሚናር ተኻይዱ። ኣብቲ ብሃማመተኤ ዝተወደበ ሰሚናር መንእሰያት ብሓፈሻ ተምሃሮ ድማ ብፍላይ ንዝተኸፍተሎም ዕድላት ትምህርቲ ብግቡእ ተጠቒሞም ፍልጠቶም ንምብራኽን መጻኢኦም ንምውሓስን ብተገዳስነት ክዓዩን ብስነ ምግባር ክመላለሱን ሓላፊ ማሕበር ኣብ ንኡስ ዞባ ናቕፋ ኣቶ ኣሕመድ ዓይሳ ተላብዩ። ሓላፊ ቤት ጽሕፈት ትምህርቲ መምህር ዓብዱላሂ ሳልሕ ብግድኡ፣ መንእሰያት ተምሃሮ ንዘጓንፎም ብድሆታት ስነ ኣእምሮኣዊ ኲናትን ብንቕሓት ገጢሞም፣ ክብርታት ሕብረተሰቦም ብምዕቃብ ንራህዋ፣ ሰላምን ብልጽግናን ሃገር ክነጥፉ ብምዝኽኻር፣ ብኣእምሮ ዝበሰለን ብዲሲፕሊን ዝተሃንጸን ብቑዕ መንእሰይ ምኹስኳስ መሰረት ውሕስቲ ሃገር ስለ ዝኾነ፣ ንዝበለጸ ውጽኢት ውህደት ህዝቢ፣ ኣካላት መንግስትን ግንባርን ኣገዳሲ ምዃኑ ኣገንዚቦም። ኣብ ምምሕዳር ከባቢ ገነተ ሰብ ንኡስ ዞባ ማይ ዓይኒ ዘድሊ ቅጥዕታት ንዘማልኡ 25 ደቂ ኣንስትዮ ዝርከብኦም 67 ተወለድቲ መሬት ጤሳ ተዓዲሉ። እቲ ዕደላ ኣብ ዓድታት ማዕከኖን ገነተ ሰባን ከም እተኻየደ ዝሓበሩ ኣካየድቲ ናይቲ መስርሕ፣ ኣብተን ዝተረፋ ዓድታት እውን ክቕጽል ምዃኑ ገሊጾም። እቲ ዕማም ብሽማግለ ዓድታት ከም እተጻፈፈ ዝሓበረ ሓላፊ ቤት ጽሕፈት ማይ፣ መሬትን ኣከባብን ኣብቲ ንኡስ ዞባ ኣቶ ርእሶም ገብረሃዋርያት፣ ዝተዓደሉ ዜጋታት ኣብቲ ግቡእ መዓልኡ ከውዕልዎ ተላብዮም። ዝስዕብ ዜና ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ኣብ መንጎ ኢራንን እስራኤልን ተፈጢሩ ዘሎ ምትፍናን ናብ ኲናት ከየምርሕ ዝሰግኣ ዘለዋ ሓያል ሃገራት ዜጋታተን ናብ ዞባ ማእከላይ ምብራቕ ከይንቀሳቐሱ መጠንቀቕታ ኣመሓላሊፈን። ብመሰረት ሓበሬታ ማዕከናት ዜና ፈረንሳ፣ ህንዲ፣ ሩስያ፣ ካናዳ፣ ጀርመን፣ ኣውስትራልያ፣ ብሪጣንያን ፖላንድን ዝርከበአን ሃገራት ዜጋታተን ብፍላይ ናብቲ ምስ እስራኤልን ኢራንን ዘዳውብ ከባቢታት ዘካይድዎ ምንቅስቓስ ከወግዱ ኣተሓሳሲበን ኣለዋ። ኣብ ልዕሊ እስራኤል ክመጽእ ዝኽእል ወተሃደራዊ ተጻብኦታት ንምፍሻል ተዳልያ ከም ዘላ እትገልጽ ኣሜሪካ እውን ዜጋታታ ተኣፋፊ ናብ ዝበለቶ ከባቢታት ማእከላይ ምብራቕ ከይንቀሳቐሱ ጸዊዓ ኣላ። እስራኤል ብ1 ሚያዝያ ኣብ ሶርያ ኣብ ልዕሊ ዝርከብ ህንጻ ቆንስል ኢራን ድሕሪ ዘካየደቶ መጥቃዕቲ፣ ኢራን መልሰ ግብሪ ከም እትህበሉ ድሕሪ ምግላጻ፣ ኣብ መንጎ ክልቲአን ሃገራት ኲናት ከይውላዕ ተሰጊኡ ኣሎ። ድሕሪ እቲ ኢራን ዝሃበቶ መጠንቀቕታ፣ ኣሜሪካ ንእስራኤል ንምድጋፍ ተወሳኺ ሰራዊትን ወተሃደራዊ ንዋትን ከም ዝለኣኸት ኣፍሊጣ ኣላ። ምምሕዳር ፕሬዚደንት ጆ ባይደን፣ እስራኤል ካብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ወተሃደራዊ ስርሒት ካብ እትጅምር ንደሓር ጥራይ ልዕሊ 14 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረላ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ሊባኖሳዊ ምንቅስቓስ ሓማስ ሎሚ 13፣ ይቕሬታ፣ እዚ ከምዚ ኢሉ እንከሎ፣ ሊባኖሳዊ ምንቅስቓስ ሕዝቡላህ ሎሚ 13 ሚያዝያ ኣብ ልዕሊ ወተሃደራዊ ዕላማታት እስራኤል ተወሳኺ ደብዳብ ሚሳይል ኣካይዱ። እቲ ስጉምቲ መልሰ ግብሪ ናይቲ እስራኤል ኣብ ልዕሊ ሊባኖሳዊ ምንቅስቓስ ወሽመጥ ቃዛን ተካይዶ ዘላ ደብዳብ ምዃኑ እቲ ምንቅስቓስ ገሊጹ። ዒራቃዊ እስላማዊ ምንቅስቓስ እውን ኣብ ልዕሊ እስራኤል ተወሳኺ ደብዳብ ከም ዘካይድ ኣፍሊጡ ኣሎ። እቲ ዕጡቕ ጉጅለ ከም መልሰ ግብሪ ናይቲ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ኣብ ልዕሊኣ ተደጋጋሚ ደብዳብ ከካይድ ምጽንሑ ይፍለጥ። እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ሰፊሕ ተቃውሞታት ይመጾ ከም ዘሎ ጸብጻባት ይጠቕሱ። ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ እትገልጽ ሩስያ፣ ብ12 ሚያዝያ ኣህጉር ሰገር ባሊስቲክ ሚሳይል ከም ዝፈተነት ሓቢራ። እቲ ሚሳይል ዕላማኡ ብልክዕ ናይ ምውቃዕ ዝለዓለ ብቕዓት ከም ዘለዎ ዝገለጸ ሚኒስትሪ ምክልኻል ሩስያ፣ ኣብ ምድንፋዕ ዓቕሚ ምክልኻል ሃገሩ እወታዊ ተራ ከም ዝህልዎ ኣረዲኡ። እዚ ሚሳይል ብራዳር ክፈሽል ዘሎ ተኽእሎ ጸቢብ ምዃኑ እውን እቲ ሚኒስትሪ ወሲኹ ኣረዲኡ። ስግኣት ኪዳን ሰሜን ኣትላንቲክ ኔቶ ብቐንዱ ከኣ ናይ ኣሜሪካ ዘለዋ ሩስያ ክመጻ ዝኽእል መጥቃዕቲ ንምምካት ልዕሊ ፍጥነት ድምጺ ዝውንጨፍ ሚሳይላት ከም ዝፈተነት ዝዝከር እዩ። ምንቅስቓስ ኔቶ ወተሃደራዊ ዓቕማ ከተደንፍዕ ከም ዝደፋፍኣ እያ ሩስያ እትገልጽ። ሎሚ 13 ሚያዝያ ኣብ ኣውስትራልያዊት ከተማ ሲድኒ ብዝተኻየደ ናይ ስሕለት መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ ጽዑቕ ማእከል ዕዳጋ ዝተፈጸመ መጥቃዕቲ ብውሕዱ ሽዱሽተ ሰባት ክሞቱ እንከለዉ፣ ህሱያት ዝርከቦም ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ፈጻሚ ናይቲ መጥቃዕቲ ብፖሊስ ብዝተተኮሰሉ ጥይት ከም እተቐትለ ዝገለጸ መንግስቲ ኣውስትራልያ፣ መንቀሊ ናይቲ መጥቃዕቲ ንምንጻር መርመራ ይካየድ ከም ዘሎ ኣፍሊጡ። ኣብ ብሕታዊ ዋንነት ብረት ተሪር ሕጊ ከም ዘለዋ ኣብ እትግለጽ ኣውስትራልያ፣ ከምዚ ዓይነት መጥቃዕቲ ክካየድ ሳሕቲ ምዃኑ እዮም ጸብጻባት ዝጠቕሱ። ኣብ ምዕራብን ማእከላይን ኣፍሪቃ ተኸሲቱ ብዘሎ ደርቂ፣ ኣብዚ ዓመት እዚ ልዕሊ 55 ሚልዮን ሰባት ሕጽረት መግቢ ከጋጥሞም ከም ዝኽእል ውድብ መግቢ ዓለም ኣጠንቂቑ። ኣብ 2023 ኣብቲ ከባቢ ዝወቕዐ ዝናብ ኣብ ዝሓለፈ 10 ዓመታት እቲ ዝተሓተ ምንባሩ ዝገለጸ እቲ ውድብ፣ ብሰንኩ እቲ ሓደጋ ከም ዝበኣሰ ኣረዲኡ። ብመሰረት ሓበሬታ እቲ ውድብ፣ ኣብቲ ዞባታት ኣስታት 17 ሚልዮን ቆልዑ ንዓጸቦ ተቓሊዖም ምህላዎም ተፈሊጡ። ናይጄርያ፣ ሰራሊዮን፣ ማሊ፣ ጋናን ሪፐብሊክ ማእከላይ ኣፍሪቃን በቲ ክስተት ሕልፊ ካልኦት ሃገራት ተሃስየን ከም ዘለዋ እዩ ዝጥቀስ። ኣብ ዞባ ደቡባዊ ኣፍሪቃ ተኸሲቱ ብዘሎ ተመሳሳሊ ባህርያዊ ሓደጋ እውን ልዕሊ 20 ሚልዮን ሰባት ንጥሜት ተቓሊዖም ከም ዘለዉ ይግለጽ። ብሰንኪ እቲ ክስተት ዚምባብወ፣ ማላውን ዛምቢያን ህጹጽ ናይ እዋን ሓደጋ ድንጋገ ከም ዝኣወጃ ጸብጻባት የረድኡ። ሳዕቤናት ደርቂ ኣብ ካልኦት ክፍላተ ዓለም እውን እናዛየደ ይመጽእ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ንመስርሒ ትሕተ ቅርጺ ተባሂሉ ካብ ባሕርታትን ውቅያኖሳትን ዝገሓጥ መጠን ሑጻ ኣብዚ ዓመት እዚ ክውስኽ ከም ዝኽእል ጸብጻባት ውድብ ሕቡራት ሃገራት ኣሚቶም። ኣብ 2023 ብደረጃ ዓለም ልዕሊ 60 ቢልዮን ኩንታል ሑጻ ካብ ማያዊ ኣካላት ከም እተጋሕጠ ዝጠቐሱ እቶም ጸብጻባት፣ እቲ ኣሃዝ ኣብዚ ዓመት እዚ ናብ ኣስታት 100 ቢልዮን ኩንታል ክብ ክብል ተኽእሎ ከም ዘሎ ኣረዲኦም። እቲ ተርእዮ ኣብ ስነ ህይወታዊ ብዙሕነት ዘስዕቦ ሃስያ ቀሊል ከም ዘይኮነ ዘጠንቅቕ ሕቡራት ሃገራት፣ ቅልጡፍ መግትኢ ክግበረሉ ጸዊዑ ኣሎ። ዓመታዊ ብገምጋም ልዕሊ 160 ቢልዮን ኩንታል ሑጻ ናብ ማያዊ ኣካላት ከም ዝጽንበር ዝሓበረ እቲ ውድብ፣ ምስ ግዜ እቲ ዝገሓጥ ዝውስኽን ተመዓራርዩ ምዝባል ከይፈጥር ስግኣቱ ገሊጹ ኣሎ። ኣብ ህንጻዊ ንጥፈታት ብቐዳምነት ካብ ዝስራዑ ባእታታት ዝኾነ ሑጻ፣ ድሕሪ ማይ ብዝለዓለ መጠን ዝምዝመዝ ዘሎ ጸጋ ምዃኑ እዩ ዝሕበር። ማያዊ ኣካላት ደቡባዊ ምብራቕ ኤስያን ምብራቓዊ ገማግም ኣሜሪካን ሕልፊ ካልእ ከባቢታት ይምዝመዙ ከም ዘለዉ እዩ ዝግለጽ። እቲ ተርእዮ ዘሻቐለን ገለ ሃገራት ሰደድ ሑጻ ክእግዳ እኳ እንተፈተና፣ ኣድማዕነቱ ከምቲ ዝድለ ከም ዘይኮነ ጸብጻባት ይሕብሩ። ዕቃበ ውቅያኖሳትን ባሕርታትን ንምውሓስ ዝሓለፈ ዓመት ዝተበጽሐ ኣህጉራዊ ስምምዕ ንምትግባር ዛጊት ስጉምቲ ከም ዘይተወስደ ተጣበቕቲ ኣከባቢ ሓቢሮም። ንሳቶም ነዚ ዝገለጹ፣ መጠን ብከላ ማያዊ ኣካላት ብኣሰካፊ ደረጃ ይውስኽ ከም ዘሎ ብምጥቃስ እዮም። እቲ ኣብ ወርሒ መጋቢት 2023 ኣብ ኣሜሪካ ዝተበጽሐ ታሪኻዊ ተባሂሉ ዝተጠቕሰ ስምምዕ፣ ክሳብ 2030 ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዝብል እዩ ነይሩ። እቲ ልዕሊ 100 ሃገራት ዝኸተማሉ ስምምዕ፣ ኣብ ምግታእ ማያዊ ብከላ ብቐንዱ ድማ ዕቃበ ህይወታውያን ተራኡ ልዑል ምዃኑ ክኢላታት ኣከባቢ ኣብ እዋኑ ሓቢሮም እዮም። ይኹን እምበር፣ ኣብቲ ስምምዕ ዝፈረማ ሃገራት ንትግባርኡ ብውልቂ ይኹን ብሓባር ዝወስድኦ ስጉምቲ ዛጊት ከም ዘየለ እዩ ዝግለጽ ዘሎ። ኣብ 1982 ዝተበጽሐ ተመሳሳሊ ኣህጉራዊ ስምምዕ ኣብ ተግባር ክውዕል ከም ዘይተራእየ ጸብጻባት የረድኡ። ክሊማዊ ነውጺ ንምግታእ ኣብ 2015 ኣብ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ዛጊት ኣብ ተግባር ከም ዘይወዓለ ይፍለጥ። ብቁጠባ ዝበልጸጋ ሃገራት ቁጠባዊ ረብሓ ንምርካብ እምበር ኣከባቢ ንምዕቃብ ስጉምቲ ክወስዳ ከም ዘይጸንሓ እየን ዝውቀሳ። ኣብ 2035 ኣስታት ፍርቂ ካብ ህዝቢ ዓለም ብሕማም ምኽሳዕ ክጥቃዕ ከም ዝኽእል ውድብ ሕቡራት ሃገራት ኣጠንቂቑ። እቲ ተርእዮ ብፍላይ ኣብ ቆልዑ ቅልጡፍ ናህሪ የርኢ ከም ዘሎ ዝጠቐሰ እቲ ውድብ፣ ድሕሪ 10 ዓመታት ኣስታት 4 ቢልዮን ህዝቢ ብኣሉታ ክጽሎ ምዃኑ ኣረዲኡ። ትሑትን ማእከላይን ቁጠባዊ እቶት ዘለወን ሃገራት በቲ ክስተት ሕልፊ ካልኦት ይጥቅዓ ከም ዘለዋ ክኢላታት ጥዕና ሓቢሮም ኣለዉ። ቀንዲ ጠንቂ ናይቲ ሕማም ግጉይ ስርዓተ ኣመጋግባን ዋሕዲ ኣካላዊ ምንቅስቓስን ምዃኑ እዩ ዝግለጽ። እዚ ከምዚ ኢሉ እንከሎ፣ ነቲ ክስተት ንምግታእ ቅልጡፍ ስጉምቲ ምስ ዘይውሰድ፣ ብደረጃ ዓለም ዓመታዊ ልዕሊ 4 ትሪልዮን ዶላር ክሳራታት ከጋጥም ከም ዝኽእል እቶም ክኢላታት ኣጠንቂቖም። ምኽሳዕ ንሕማም ልብን ካልኦት ቀተልቲ ሕማማትን ከም ዘቃልዕ ክኢላታት ጥዕና ይሕብሩ። ህዝባዊት ሪፐብሊክ ቻይናን ሰሜን ኮርያን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ዝተበጽሐ ሰብ መዚ ክልቲአን ሃገራት ብ12 ሚያዝያ ኣብ ከተማ ፒዮንግያንግ ሰሜን ኮርያ ኣብ ዘካየድዎ ርክብ እዩ። ክልቲአን ሃገራት ኣብ ምምዕባል ቁጠባ ብሓፈሻ፣ ኣብ ምድንፋዕ ንግዳዊ ምልውዋጥ ድማ ብፍላይ ዘካይድኦ ምትሕግጋዝ ከም ዘሐይልኦ ኣብቲ ርክብ ኣፍሊጠን። ብዘይካዚ ቻይናን ሰሜን ኮርያን ኣብ ጽላታት ትምህርትን ባህልን ከምኡውን ስነ ፍልጠትን ቴክኖሎጂን ከም ዝተሓጋገዛ ገሊጸን። ኣብቲ ኣጋጣሚ ህዝባዊት ሪፐብሊክ ቻይናን ሰሜን ኮርያን መበል 75 ዓመት ምምስራት ዲፕሎማስያዊ ዝምድነአን ጸንቢለን። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ሰረጀቓ ዝተተኽለ ፈልስታት ኣግራብ 80 ሚእታዊት ጸዲቑ። ኣብ ንኡስ ዞባ ሎጎ ዓንሰባ ኣብ ትግባረ መደባት ልምዓት ዘተኮረ ርክብ ኣብ መቐርካ ተኻይዱ። ኣብ ዓዲ ተከሌዛን ዝተጣየሱ ሓርበኛታት ስንኩላን ኣብ መነባብሮም ለውጢ ከም ዘምጽኡ ተገሊጹ። ኣብ መንጎ ኢራንን እስራኤልን ተፈጢሩ ዘሎ ምትፍናን ናብ ኲናት ከየምርሕ ስግኣት ከም ዘሎ ተገሊጹ። ወተሃደራዊ ዓቕማ ተደንፍዕ ዘላ ሩስያ ኣህጉር ሰገር ባሊስቲክ ሚሳይል ከም ዝፈተነት ሓቢራ። ኣብ ኣውስትራልያዊት ከተማ ሲድኒ ዝተኻየደ ናይ ስሕለት መጥቃዕቲ ሰብኣዊ ክሳራ ወሪዱ። ንሎሚ ቀዳም 12 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ ብሩኽ ምሸት።